راديو إيرنا راديو إيرنا كاب كتما باريس محلالف بإرتوارن غازيتنياتا زدالو نتا راديو زخبركم تخاتلتي مدبات راديو ايرانا بفلاي ما مدباب غزينا مسخم سن حد لون عرب شاي قبر هنسين لو معد مالني عدمي عباي بريطانيا زنبر ناي قدم تقدلاي ناي تحيا تقدلاي عبد الله ابزي غزيزي اكتيفيستن بوليتيكال اكتيفيستن كومون اب حدا اورجانيزيشن مرح خوينو يسرح له ناي حق جمهوريو ابو سدران بعل حدارن ابو سلسته قلعتنيو نلمينا كايدو علال ابال بورد نا ارسات كايو نلومي نكايدو علال كابزون كلهم وص زبلو ابت اكتيفيست زملكات كوينو اب بريطانيا وي عبا بريطانيا حدش مراحي تمريتلو حدش سر سمون غلصو مالتيو أبز غريبة نيرس نحني يا سر كيرستامر زبهال نلعب 5 عامات بوليتيكا زنت في حدا تماريس الله نسود ما ناي ليبرال بارتي مراح يكون تماريس الله سو درو عب سلطان مسمته نتي نايش تتنيات قداي كم زموتن كم استقبرن قال الله جن بزرزر كنات وينا سلمتها خمس سقمت وسيدو تقدميز نبر بارت خسلمتها نتزوجد نبر سقمتات وسيدو حجخه نايش تتنيات قداي كم تزبلو زلك خوندي تزبولك خون ديو تي عجوم تي هوتم تمسايامكم محايش ديو بفلاي إرتراوان ستنيا سلز قدسونا أبو زلون رواندا خملو ستبهيلو خاني بزح مفرحات سلز نبرة بزح سقط سلز نبرة حجي أبونا نوح عمتات كان استقامت أمتن بقربة 5 فولت أمتن نتغنتات عبد العالمي مرداتو حسابو حبريتو نغرنيو عدمي خبير كاس لازم تسخا أمسكنك سلام ششاي وكا دحان سنحكا يغني لك نبي مدب كازي قدامك ألن أبزي ندعي كم بحدش كم لسه ألن انت أنا خديجة شو مالك إيركون ولا قلت مالي صراحة لسه لازم نبرت ويس كم كيد مقالين I don't know to be honest. نحن هنكيرو نخلينا ساكم يقول Yes, okay then. ስለዚህ thank you for inviting me. እቲ ማለት ርእስን ክቶ እዩ እዚ ብዙሓት ከዓ ብዙሕ ሸቐላታት ነይሩ ማለት እዩ ዝሓለፈ ወርሒ ብፍላይ ናይ ሩዋንዳ ጉዳይ ብዙሓት ሰባት ብፍላይ እዞም ናይ ሓተቲ ዕቑባ ሻቒልዎም ነይሩ ብዙሕ ረቢሽዎም ግና ኣብ መንጎ እዚ ምርጫ ስለዝመፀኻ ቁሩብ ህድእ ኢሉ ሕጂ ሓድሽ መንግስቲ ከምቲ ዝገለፅካ ሓድሽ መንግስቲ እዩ ስልጣን ሒዙ ዘሎ እዚ ሓድሽ መንግስቲ እዚ ነቲ ጉዳይ ናይ ስደተኛታት ከምኡ ናይ ዕቑባ ሓተቲ ብሓድሽ ኣገባብ ሕዘይ ዝብል ትዕዝብታት ፀኒሑ እዩ ኣብ መጻኢ ከዓ ብተግባር ብዙሕ ለውጥታት ከተኣታቱ ትፅቢት ኣለዎ ማለት እዩ هو تناي سدتنيات قداي كنا توم أبو زلوا بعلم توم كندي قدايات وي كندي توم نتو قداي زملكتهم سدرا بيتات كي ترى في بيترا زلوا شغال يوم هلو سدرا بيتات شغال يوم بيت غنطات نايد قم مالتي احنا خاخم أبدأ وي كم حوات كم زيقاتات كأن شغالين حجي حدش تسفاز بحبريتها مس أنعو محداس ونت حبريتها محداس وخا قداس لزغونينا نزرب زلنا موني حج سلمنتاي ونزي نتي قدامي منغست نتي قدمي زنبره منغست دوسو زنبره سጉምታት ክስርዞ ደሊ ዘሎ ዝ መንግስቲ እዚ هو ከምቲ ቀድመ ኣበለ ዝገለፅኮ ሕቶ ናይ ስደተኛ ሕቶ ናይ ሓተቲ ዕቑባ ፖለቲካዊ ሕቶ እዩ ነይሩ ኣብ ምርጫ እውን ዓብይ ተራ ነይሩ ማለት ወሳኒ እዩ ነይሩ ድምፂ ናይ ህዝቢ ምክሳብ ማለት እዩ እቲ ዝወሃብ ዝነበረ ሓበሬታ ማለት ገሊኡ ዘተጋነነ እዩ ገሊኡ ከዓ ማለት ፖለቲካዊ ሸቐጥ ድሕሪኡ ዘለዎ ነይሩ ማለት እዩ ዝኾነ ኮይኑ ኣብ መወዳእታ ኩሉ ሃዲኡ ከም ሌበር ላንድስላይድ ማለት ብዓብይ ማለት ብዝሒ ድምፂ ኣብ ፓርላማ ተዓዊቶም ኣለዉ ስለዚ ካብ ብታሪክ እውን ብታሪካዊ ኣዘራርባ ኣብ መንጎ ሌበርን ኣብ መንጎ ኮንዘርቫቲቭ እተን ዓበይቲ ክልተ ሰልፍታት ኣብ ዓዲ እንግሊዝን ማለት እዩ እተን ከዓ ኩሉ ሻዕ በበተራ ስልጣን ዝረኻኸባ ብሰላም ኣብቲ ዓዲ ማለት እዩ ዓብይ ፍልልያት እዩ ዘሎ ብዛዕባ ናይ ሬፊጂ ወይ ከዓ ብዛዕባ ናይ ስደተኛታት ሕጂ እዚኦም ካብ ሓሙስ እቲ ምርጫ ተካሂዱ ማለት እዩ 4 ጁላይ እቲ ማለት
ውድእ ዝኾነ ውፅኢት ናይቲ ምርጫ ዓርቢ ወፂኡ ድሕሪኡ ማለት እቲ ናይ ቀደም መንግስቲ ይወርድ እቲ ሓድሽ መንግስቲ ስልጣን ይወስድ እዚ ኮንቬንሽን ፕሮሰስ ኣለዎ ተካይዱ ሽዑ እቲ ፕራይም ሚኒስተር ከም ዝበልካዮ ሴር ስታርመር መንግስቲ ናቱ መስሪቱ ኣሎ ማለት እዩ መንግስቲ ምስ መስረተ ብቀዳም መጀመርያ ግዜ ከም ፕራይም ሚኒስተር ዝሃቦ ኣብ ዝሃቦ ጋዜጣዊ ጉባኤ ዝሃቦ መግለፂ ብዛዕባ ዓብዪ ሕቶታት ዘቐረበሉ ናይ ሩዋንዳ ፕሮጀክት ከመይ ክትገብርዎ ከም ዝብል ነይሩ ንሱ ማለት ብጣዕሚ ውዱእ ዝኾነ ሓሳብ ሂቡ ማለት እዩ እዚ ከም ደድ በርድ ከም ዝሞተን ከም ተቐበረን ቁፀርዎ ዝብል ውሱን ዝኾነ ማለት ተወደአ ነገር ይብሉ ማለት እዩ ስለዚ እዚ እንታይ ዘርእየና ሓድሽ ምዕራፍ ክኸፍቱ ምዃኖም ኣብቲ ናይ ሃንድሊንግ ናይ ኣተሓሓዛ ናይ ሓተት ተቐባ የርእየካ ማለት እዩ ብምቕፃል ትማሊ ማለት ቅድሚ ትማሊ ቀዳም እታ ሓዳስ ናይ ውሽጣዊ ጉዳይ ሚኒስተር ኣብዚ ዓዲ ሆም ኦፊሶም ዝበሃሉ ኮፐር ኢላ ንሕና ሓድሽ ኣገባብ ክንክተል ኢና ንዑ ኣብ ተግባር ንምውዓል እውን ሕጊ ክነውፅእ ኢና ሕጊ ንምውፃእ ከዓ በገባብ ኢና ጀሚርናዮ ዘለና ስለዚ ቀዳማይ ነገር ቢል ማለት እቲ ኣገባብ ናይ ሕጊ ከመይ ኢሉ ኮይኑ ትገብር ሓድሽ ሕጊ ከመይ ጌርና ክነተኣታቱ ጀሚርና ኣለና ኢላ ማለት እዩ ካልኣይ ንጉዳይ ስደተኛታትን ዕቁባን ዝከታተሉ ሓደስቲ ስርዓት ኣብ ሆም ኦፊሳት ኣታቲና ኣለና ኢላ ማለት እዩ ኣብ ፖሊስ ከምኡ እውን ኣብ ቦርደር ኮንትሮል ኣብቲ ናይ ዶብ ናይ ምቁፅፃር ካልእ ኣብቲ ናይ ኢንቴሊጀንስ ኣብቲ ናይ ፀጥታውን ናይ ኢንቴሊጀንስ ኣሰራርሓኦምን መሰረታዊ ዝኾነ ናይ ምምሕዳር ለውጥታት ምንጭእታው ጀሚርና ኣለና እዚ ከዓ ኩሉ ዕላምኡ ኣብ መወዳእታ ነቲ ናይ ሃገርና ሴኪሪቲ ንምዕቃብን ድሕንነት ማለት ንምዕቃብ ከምኡ ከዓ እቲ ማለት ከም ዋሕዚ ክኸይድ ዝፀንሐ ናይ ኢሚግራንትስ ክበሃል ከሎ ናይ ጥራይ ናይ ሬፊጂ ኣይኮነን ማለት ካብ ኤሮፓ ካብ ካልእ ሃገራት ንክሰርሑ ገለ ዝመፁ ብዘይሕጋዊ ገባብ ማለት እዩ ከምኡ እውን ማለት ኣብ ሃገሮም ብሕማቅ ኩነታት ፖለቲካዊ ኩነታት ይኹን ሰብኣዊ ካልእ ግንሰታት ምክንያት ብምግባር ከም ኤርትራውያን ንኣብነት ከም ሱዳናውያን ኣፍጋኒስታን ሱዳን ሕጂ ብጣዕሚ ናይ ሱዳን ጉዳይ ሕጂ ቀዳምነት ሒዙሎ ማለት እዩ ነዞም ከምዞም ዝኣመሰሉ ማለት ዝግበር ሕጋዊ መርሆ እዩ ዓዲ እንግሊዝ ካብቶም ቀንዲ ፈረምቲ ወይ ከዓ ነደፍትን ፈረምትን ናይ ኮንቨንሽን ውዕል ናይ ስደተኛታት እያ ማለት እዩ ናይ 1951 ዝተሓለፈ መንግስቲ ግን እዚ ናይ ኮንሰርቫቲቭ ዳርጋ ነቲ ኩሉ ስምምዕ እዚ ዳርጋ ብዙሕ ነጥብታት ብዙሕ ኣንቀፃት ካብኡ ኣፍሪስዎ ነይሩ ማለት እዩ ኣብዚኣ እስክኮልፈካ ቅረታ ግበረለይ እቲ ዘፍረሰሉ ምክንያት ፖለቲካዊ መክሰብ ንምርካብ ኣብ ስልጣን ንምምፃእ ድዩ ዋላ ብልክዕ ስደተኛታት ክሳብ ከምቲ ዝገልፆ ዝነበረ ሓደገኛታትን ዘየድለይትን ስለ ዝነበሩ እዩ ትስጉም ትወስዶ ትሕግታት እውን ክቅይሮ ወይ ከዓኒ ክስርዞ ዝገደዶ ምክንያት ፖለቲካዊ ድዩ ዋላስ ብልክዕ ነታ ሃገር ዝሃሲ ናይ ስደተኛታት መምፃእን ህላወን ስለ ዘሎ እዩ ፖሊሲ እዩ ማለት ናይቲ ፓርቲ ፖሊሲ እቲ ፓርቲ የማን ናይ የማን ፓርቲ ሓደ ካብቲ ዓብዪ ምክንያታት ካብ ኤሮፓ ዘውፅኦም እውን ነዚ ናይ ኢሚግሬሽንን ናይ ዕቁባ ሓተቲ ሕቶ ኮንትሮል ንምግባር እዩ ነይሩ ዓዲ እንግሊዝ ሎክድ ዝኾነት ዕፁውቲ ዝኾነት ክሎዝ ዶር ማለት ንክኣትዋ ፀገም ዘለዋ ዓዲ ንክገብርዋ ኢሎም እዮም ካብ ኤሮፓ ወፂኦም ኣብ ኤሮፓ ዝነበሮም ረብሓ ዓብዪ ኢኮኖሚካሊ ብቁጠባ ክትሪኦ ከለኹ ግና ልዕሊ ቁጠባን ካልእን
እዚህ ናይ ስደተኛታት ቀዳምነት ስለ ዝሃቡ ብሓምሳ ንሓደን ካብ ሚእቲ which I don't like ኣነ ኩሉ ሻዕ እዚ ዴሞክራሲ ናይ ሚድል ክላስ ዴሞክራሲ ወይ ናይ ዳውን ስትሪት ዴሞክራሲ ናይ ማጆሪቲ ዲክታተርሽፕ እዩ 49 ካብ ሚእቲ ኣብ ኤውሮፓ ክንፀንሕ ኣለና እንዳበሉ ብሓደ ድምፂ ስለ ዝበለፁ ማለት እቲ ማጆሪቲ ማለት ኮማንድ ገይሩ ስለዚ ሓደ ካብቲ ምክንያት ንሳቶም ስለዚ ብታሪክ ኣብ ታሪኮም ኣንፃር ስደተኛ ማለት እዩ ዕቁባ ማለት እዩ ካልእ ኣብ ስልጣን ክቅፅሉ እንተኮይኖም ከም ዝበልኩካ እንግሊዝ መብዛሕትኦም ኮንሰርቫቲቭ ማለት ፀኒሐያዊ ዝኾነ ተሓሳስባ ዓቀባውያን ዘበሎም ስለ ዝኾነ እቲ ኤሌክቶራል እቲ መራፂ ሓይሊ ህዝቢ ስለ ዝኾነ መብዛሕትኦም እቶም ገሊኦም እዚ ሓድሽ ቁጥሪ ድሕራይ ውሕድ ኣይኮነን ኣብ ዓመት ፍርቂ ሚልዮን ገለ ክመፁ ከሎ ሕሰቦ እዚ ኩሉ ኣብቲ ሴርቪስ ዘሎ ኣብ ናይ ትምህርቲ ድዩ ኣብ ናይ ሕክምና ድዩ ኣብ ናይ ስራሕ ድዩ ኣብ ካልእ ብዙሕ ተወሰነ ባጀት ፀኒሑ ሲ ሓድሽ ፍርቂ ሚልዮን ክመፃእካ ከሎ ዘናብሮ እዩ ነቲ ፀንሐ ኩነታት ስለዚ እዚ ኩሉ ሓዋዊሱ ኣብቲ ሕብረተሰብ ክልተ ረኣያ ኣሎ ማለት እዩ ስደተኛ ሃሳይ እዩ ዝብል ኣሎ በቲ ሓደ ሸነኻ ኣይኮነን ስደተኛ ናይ ብሓቂ ኣወል ቀዳማይ ነገር ንሕና ኣለና ኮሚትመንት ኢንተርናሽናል ኮሚትመንት ኣለና ሕጊ ኣህጉራዊ ሕጊ ዝፈረምናዮ ኣለና ብኡ መሰረት ሕና እቶም ዝግብኦም ናይ ብሓቂ ጀንዊን ዝኾኑ ሓተቲ ዕቁባ ማለት ክንደኻኽም የብልናን ስለዚ ፈላልየና ክንሪኦ ኣለና ዝብል ካልእ ወላ እቲ ማን ፓወር ሓይሊ ሰብ የድልየና እዩ ብዙሕ ስራሕ ማለት ሰራሕተኛ ስለ ዘድልየና ካብ ኤሮፓ ዝመፅእ ይኹን ካብ ካልእ እዚ ማለት ፕሮዳክቲቭ እዩ ዘፍሪ ደኣ እምበር ጥራይ ዘፍርስ ወይ ከዓ ጥራይ ዝምዝምዝ ኣይኮነን ስለዚ ብጌጋይ ትርድኡ እንዳበለ ከማን በንፃሩ ዘበለ ኣሎ ስለዚ ክልተ ረኣያ እቲ ረኣያ ን14 ዓመት ክኸይድ ዝፀንሐ ረኣያ እዩ ሱር ዝተኸለ እዩ ብቐሊሉ ከማን ሕጂ ሌበር ምፅእ ኢሎም ነዚ ጉዳይ እዚ ኣንፃር እቲ ዘሎ ረኣያ ክሰርሑ ኣይክእሎም ግና ኣብ ፕሮሴስ ብዘገምታዊ ዝኾነ ለውጥታት እንዳተኣታተው ከመሓይሽዎ ትፅቢት ስለ ጥራይ ዘይኮነ መትከል ናቶም ረኣዮምን ዕግበቶምን ስለ ዝኾነ እቲ ማለት ተስፋታት ዓብይ መፃኢ ገለገለ ብዛዕባ እቲ ሕጂ መርሒ ኮይኑ ዘሎ ቅድሚ ምምራፁ ዝኣትዎም ዝነበረ መብዛዕታት ከም ዝቀየሮምን ከም ዝደምሰሶምን ገለ የንብብ ነይሮሞኒ ብዛዕባ እዚ ሕጂ ኢልዎ ዘሎኸ እቶም ስደተኛታት ርግፀኛታት ክኾኑ ይኽእሉ ድዮም ንስኻውን ከም መረዳእትኻ ትዝብሎ ዘሎስ ክገብሮ እዩ ኢልካ ዝኣምን ዶ ምክንያቱ ካልኦት ነጥብታት ነይሮም እሱ ክገብሮም እየ ዝበሎ እሞ ዝቀየሮም ወይ ከዓ ዝስረዞም ሕጂ እዚ ኸ ከምቲ ቅድሚ ሕጂ ዝኾነ ኣይከውንን ዶ ዋላስ ኢልዎ ዘሎስ ክገብሮ ኢልካ ኢኻ ትኣምን هو እቲ ክገብሮ እዩ ምንታይ እዚ ፕሌዥ እዩ እዚ መብፃዕ እዩ ንህዝቢ ዝኣተዎ እንተደኣ ነዚ መብፃዕ ዘሰይርዎ ክሬዲቢሊቲ ናይቲ ፓርቲ ማለት እንዳወደቐ ክወድቕ እዩ ማለት እዩ እቲ ጉዳይ ኣብ ስልጣን ምብፃሕ ዘይኮነሲ ከመይ ጌርካ ኣብ ስልጣን ትቕፅል ንዕኡ ክትሕሉ እንተኮይንካ ንመደባትካ ንነዊሕ ንቅድሚት ሰላስል እንተኮይንካ እቲ ዝበልካ ክተኽብር ኣለካ ማለት እዩ ስለዚ ኣነ ማለት ከኽብርዎ ዝብል እምነት ኣለኒ ግና እቲ ፀገም ብዙሕ ፀገማት ኣሎ ማለት እዩ ማሕበራዊ ቁጠባዊ ካልእ ዓበይቲ ጉዳያት ከማን ኣለዎም ተኣኻኺቡ እቲ ሃገር ዳርጋ ፈሪሲ ፀኒሑ ማለት እዩ እዞም ኮንሰርቫቲቭ 14 ዓመት ናይ ገዛውቲ ንኣብነት ሕጂ መንእሰያት ቀደም ደቂ 18 ዓመት ገዛውቲ ይረኽቡ ነይሮም ሕጂ ግና ደቂ 30 ይረኽቡን እዮም ገዛውቲ ይኸብሉ ኣለዎም እዚ ዳሕራይ እቲ ኢኮኖሚ ከማን ፈሪስ እዩ ዘሎ
ስለዚ كله محواي نزي محواي it is climbing the mountain يبلو كم جو موسى كويني أبتديهم زلوا hopefully جنا كبلوهم كله نحن نتحابر على النامسهم كل جزء مالت نتحابر كلنا كم activist نا human right كم إتراويان وين أبتي electoral force ترى زلنا كنكون على مالت سلوتي كنكون على كبدت كلنا اللو أب مالت كانسل السالو كانسلرز كنكون على activists أبتي بارتات كنكون على involved كنكون integrated كنكون على قرب تراويان بيتات بزح يدخرون يوم قنا مساي من البات نزخ نسبرو مثلناي أمم. أزعدي كابتغمتنا دكنا اللو سلذي مالت كنسألو لنا كنسألو لنا بالدنيا كنت زبالنا يبقى مبزحة ترايتس ناي سدفنيان عقبا حداثين أقداسين عنا طبعا. هم سلذي فخبرو يوم وكنت حابرا مالنا نسرح لنا كنسا أمم. هو مساعد خيري حتى كذا ليه التسدتنيا قداي نايزي تنصرون نسقاقون كخون زدرخو اتي مال تفتراوي خالو حبري خالو قربت كاب استفلالي هاجرات ممتو ديو ولاس ابو اتيو انتجريت هم مقبار ابو اموه هاد وطباوي قال ابركتات ام مقبار سلاز حاله دي كم توق يسو زلو وي كو قصن يحزلو وي ايد ليناني زبلو زلو مغنيات سي انتي كخون خيل حجينا من ايرتراوي عنا كم مغنيات نحرال علينا كم ابنات العلنا نفعت يكون اليوم أبتي هاجر أبركتو أم مقبرة قطبة بتمرتي سفلا أبسفلا اللي صفحات سي قلتي فهم أبركتو أي قبرون اليوم قلتي فهم أي أتون اليوم كوينهم نحكموا كوينو انتي حسبتك في النسخة. اوتي قدامي نقدر مايند سيت على حنقول ناي في سكن زلنا يو أكلتي سيت كوين زلنا في مايند سيت ناخد كيرو كلا نتفتت لك هل سرحت لك مالتي لا اوبجكتيفلي نتي سدتنيا زميل كتب قد له مالتي سدتنيا خمسة هلا بارت نايتي حبرس كوينو انتجريتد كوينو مهم. مسألة كريتو حق خفلت على مسألة خفلت على انتهيتي قبو انتهيتي مسألة فليتو كل زي تمهارين تخينو مهارة له سرحنا تخينو سرح له قال نقادا تخينو أخنا قدا له مالة التعدي كأسفا كم زي بدل سخن زي فلذي مبزحتهم قال سوسايتس مالت اللو ببهرياتهم الباك جراوند ناتهم خمزي عينة مالت موياتات فقع زلهم حبيتي كوميونيتي سالو كم بعل هندي كم بعل باكستان كم داعي عاد انجليز قدم زلان بيون سانسيت بهال نرم كل عالم كاوي يمثل نيرتي سيف مالتي سلازي زيوم عبي انتجريتد يوم بالنت برايم مينستر از حالته مهم. هندي نيرو مالتي تدميو انترنال مينستر زنبالت بريبرمان هنداويتيا تدميا بيتيل كومو كله they are really involved up في British politics بزعبان إيرتراويان كن زارب توينا إيرتراويان مالت بزح تفعل عليه اليوم كمان ناس من الزموسو له ما بزحتهم من ناس من الزموسو نتمرتي مقالن زموسو اليوم تمرتهم اليوم دارجة بوت عدد سيمبول لهم سيفل سيرفيس مالت سبوت ثلاثات تساوتيهم مالت دهري وتي دهر ناس من الزموسو سدت في بزح مالتي وحجي دهرواي إذا دهرواي انتو خينو كاب عادت حيزو اب ترانزيت كموين اب هوست كانتريز اب تيزي بصحو عادتات فيكتيم ስለዝኾነ ናይ ባሓቂ ክሳብ ሕጂ ሲሮም ክትብሎም ኣይትኽእልና ንኣብነት እዞም ዓዲ እንግሊዝ ካብ ኤሮፓ ምስ ወፀት
እቲ ናይ ዝነበረ ስምምዕ ናይ ዶብልን ምስ ፈረሰ ብዙሓት ኤርትራውያን መፅኦም ብጃልባ ኣበይ ነርኩም ክብሎም ከሎ ንሕና ኣብ ኤሮፓ ነርና ክንደይ ዓመት ጌርካ 10 ዓመት ገይረ እንታይ ዳ ይተቐበሉኻ እንቶም هو ኣብ ስዊዘርላንድ ኣብዮምኒ ዳሕራይ ካብኡ ጀርመን ከይደ ካብ ጀርመን ንፍራንሳ ከይደ 10 ዓመት ካብ ዶብ ናብ ዶብ ኮለል እንዳበሉ ዕድሚኦም ዝበለዩ መንእሰያት ሎሚ ካላስ ኣሪጎም መፅኦም ማለት እዩ ሓቂ ሓይሽ ናሲ ዓበይ ስታይ ዳሕራይ ካልኣይ ኮሚኒቲስ የለን ናይ ኤርትራ ኮሚኒቲስ ኣብ ኤሮፓ ስለዘየለ እቲ ኣብ ትራንዚት ዓብይ ኦርዲል ክንደይ ፀገም ተጓንፎም ክሳብ ኣብ መሸጣ ናይ ሞደርን ስሌቨሪ ዝጓነፎም ዝነበረ ትራፊኪንግ ቶርሸር ኩሉ እዝታት ዝተጓነፎም ክመፁ ከለዉ ዝሓቕፎም የድልዮም ባስ ገብሮም ከምኡ ሓያል ኮሚኒቲስ ስለ ዘይፀንሐ እቲ ዝመፅእ ማለት ሓድሽ ስደተኛ ብዙሕ ዝደናገር ብዙሕ ደርጓዕጓዕ ዝብል ስለዚ ወዲካ ተሲእካ ክትሓልፎ ትኽእል ነገር ኣይኮነን ኣነ ቅድሚ 10 ዓመት መፅአ ብከምኡ ፀገም ሓሊፈ ነዚ ናይ ሎሚ ዝመፅእ ግድን ኣይኮነን በቲ ኣነ ዝሓለፍክዎ ፀገም ክሓልፍ እንታይ ዳ ስማዕ ኣነ ከምዚ ገይረ በዚኣ ኢኻ ትሓልፍ ኣቋራጭ በዚኣ መገዲ እዚኣ ካ ትኸይድ ኢለ ሕግዞ ኣለኒ ካልእ መብዛሕትኦም ተራፒ ዘድልዮም እንታይ ናይ ፖስት ትሮማ ሰንድሮም ኣለዎም ማለት እዩ እዚኦም ቅድም ክሕከሙ ኣለዎም ድሕሪኡ ክገብሩ ኣለዎም መብዛሕትኦም ሜንታል ሄልስ ኣሎ ኣብ ዓድና ሜንታል ሄልስ ክትብል ከለካ ሜንቲላንድያ ፀሊላ ገለመለ ትብሎ ኖ ኣይኮነን ኣብዚ መፅኻ ትሕግዞ ከለካ ይሓዊ ሓድሽ ይኸውን ሽዑይ ፕሮዳክቲቭ ዝኸውን ማለት እዩ ከምዚ መሰለ ፀገማት ስለ ዘሎ ቅድሚ ኢንትግሬት ምግባር ብፍላይ ኣብዚ ሓድሽ ዘሎ ማለት ኣቑባ ሓታታይ ኤርትራዊ ዝጓንፎም ፐርሶናል ዝጓንፎም ፀገማት ብጣዕሚ ዓብዩ ንኣብነት ኣብዚ ሕጂ ናይ ሩዋንዳ ምስ ተባሃለ መፂኦም ብጃልባታት ኣብ ሆቴላት ኮፍ ይብሉ ሓንቲ ይፈልጡ ጠበቃ የብሎምን ገለ የብሎምን እንታይ መሰሎም እንታይ ግቦም ሕጂ ንዑ ፈርሙ ምስ በልዎም ዲቴንሽን ምስ መፀ ገለ ይሃድሙ ይጠፍኡ ካብቲ ሆቴል ካብቲ ሲስተም ይወፁ ካብ ሲስተም ትወፂኻ خلاص ንስኻ ዘይሕጋዊ ኢኻ ግን ኣቐዲምካ ንስኻ መሰልካ ፈሊጥካ ተፀኒሕካ ከምኡ ዝኣመሰለ ሓድሽ ነገር ክመፅእ ከሎ ክትገጥሞ ትኽእል ማለት እዩ እዚ ናቶም ፀገም ኣይኮነን ናይቶም ኣብዚ ፀናሕና ፀገም ናትና ፀገም ንሕና ምስኣቶም ክትሓገዝ ንኣቶምን እቲ ኣድላይ ዝኾነ ሰፖርት ሓገዝ ኣድላይ ዝኾነ ኣድቫይስ ኢንፎርሜሽን ሓበሬታ ክንህቦም ክንሕግዞም ክንሓቕፎም ስለዘይከኣልና ኣብኡ እዮም ወዲቖም ማለት እዩ ስለዚ ኣነ ኣብ ክንዲ ንዕኦም ዝሓሚ ቀዳምነት ነፍስና ክንወቀስ ኣለና ባህላ ዛዕባ እዚ ካልእ ኤርትራውያን ናይ ብሓቂ ከም ዝበልኩኻ ገሊኦም ብጣዕሚ ንፉዓት እዮም ኤርትራውያን ከም ሰብ ኣብ ዘዝኸትካዮ ይኸልዑኻ እዮም ሰነፋት ኣይኮኑን ግና ትሕገዝ ኣለዎ ፅቡቅ እተን ጥብታት ከም ዝስዕበኒ ዘለኹ ከምዚአን ሓደ እስኹም እስኻ ትነጥፈሉ ኦርጋናይዜሽን እንታይ ኣበርክቶ ይገብር ካልአይቲ ሕቶ እቲ ስደተኛ እዚ ኩሉ መንገዲ ክጓዓዝ ከሎ ንሓደ ዕላማ እዩ ዝጓዓዝ ዘሎ ኣብቲ ዝበፅሖ ቦታ ምስ በፅሐ እቲ ዕላምኡ ከመይ ገይሩ ስለ ዝርስዖ ድዩ ዋላስ ካብ ካልኦት ሙሉእ 100% ሓገዝ ስለ ዝፅበ እዩ ነቲ ዝኸፍሎ መስዋእቲ ዝምጥን ኣነባብራ ድኾነ ኣይኮነን ክነብር ዘለዎ ግዳይ ጥራሕ ድዩ ኸንሱ ናይ ነብሱ ሓላፍነት ተሰኪሙ ዝኩሉ መንገዲ ክኸይድ ከሎ ኣብቲ ዝብፅሕ ምስ በፅሐ ኣብቲ ዝደልዮ ምስ በፅሐ ብግቡእ ህይወቱ ናይ ምምራሕ ብግቡእ ህይወቱ ናይ ምስራዕ ሓላፍነት ከየብሉ እንዲ ግዳይ ጥራሕ ድዩ እዘን ክልተ ሕቶ ክትምልሰለይ ከዘከረካ ተቐዳመይቲ ንስኹም እንታይ ትገብሩ ነዚ ነገር እዚ ንምፍኻስ ንሶም ዝጎደሎም ሓበሬታ ንምምላእ ካልኣይ ከዓኒ ግዳይ ጥራሕ ድዩ ትሰብ ዝኩሉ መንገዲ ተጓዒዙ ኣብቲ ዝብፅሕ ምስ በፅሐስ ሓላፍነቱ ከልዕላ ይግብኦ እንዶ እንታይ ክገብር ብዛዕባ ክገብሮ ዝግብኦ ንመፃኢኡ ማለት ናትና ማሕበር
ኤርትራን ኮኦርዲኔሽን ፎር ሂውማን ራይት ትበሃል እታ ናይ ጠባቂት ናይ መሰል ወዲ ሰብ ኤርትራዊ ምውሃት ሰብኣዊ መሰላት እዚኣ ዳርጋ ብዙሕ ዓመታት ገይራ ኣላ እቲ ቅድሚ ሕጂ ዝኸይድ ዝነበረ ናይ ሰብኣዊ መሰል ምጥባቕ ኣብዛ ዓዳና ትፈልጦ ናይ ውልቀ ሰባት ተበግሶ እዩ ነይሩ ማለት እዩ ናይ ውልቀ ሰባት ተበግሶ ውልቀ ሰባት ከምድላዮም ወይ ከዓ ትካላዊ ጠባይ ኣይነበሮን ስለዚ ቀፃልነት ኣይነበሮን እቶም ውልቀ ሰባት ክእለዩ ከለዉ ምስኦም ይሕብር ማለት እዩ ውንታዊ ስለዚ ማለት ትካላዊ ዘይኮነ ሕጂ ንሕና ነቲ ስራሕ ኣብ ትካላዊ ኢና ማለት መሓላሊፍና ብቐጥታ ንሕና እቲ ናይ ሂውማን ራይት ማለት ኣድቮካሲ ናትና ብዙሕ እቲ ናቱ ስታይ ግና ነቲ ሓድሽ ዝመፅእ ኣዌርነስ ቀዳማይ ነገር ማለት ኢምፓወር ምግባር መሰሉ ይፈልጥ ግቡእ ይፈልጥ ስለዚ ንእሽተይ ገፅ ሕበት ኣለና ኣብኡ መፅኦም እንታይ ክገብሩ ኣለዎም ከመይ ክገብሩ ኣለዎም ጠበቓ ከመይ ገይሮም ይረኽቡ ንጠበቓ እንታይ ክብልዎ ኣለዎም ሕጂ ማለት ገሊኦም ሌጋል ኤድ ክብልዎም ከሎ ኣይፈልጡን እዮም ወት እዚ ሌጋል ኤድ ገለ ኣብ ዓድና ስለዘየለ ማለት እዩ ጋሻ ይኩሉ ግዜ ኣነ ሕጂ ብዛዕባ ጋሻ ዝዛረብ ዘለኹ እምበር ብዛዕባ ዓመታት ዝገበሩ ሰባት ኣይኮንኩም ዝዛረብ ዘለኹ ማለት እዩ እቲ ጋሻ ኣብዚ ዝመፀ ብፍላይ ኣብዚ ዝመፀ ብክንደይ ፀገማት ዝሓለፈ ምዃኑ ክንፈልጥ ኣለና ሓቂ ሓይሽ ወላ እዛ እንግሊሽ ቻነል እዛ ብጃልባ ትሰግራ ንእሽተይ ስታይ እሳ ክንደይ ኣድቨንቸር ከም ዘለዎ ኣብ ሕልናና ክንፈልጥ ኣለና ማለት እዩ ሰንቢድና ኢና ንመፅእ ማለት እዩ ስለዚ ማለት ንሕና ኢምፓወር ንገብሮ መሰሎም ጠባቃታት ክደልዩ ተኮይኖም ድሕራይ ብዙሓት ከማን ኣለው ደላሎ ኣለው ማለት ከምዚ ግበር ኢሎም ከማን ነቲ ሓድሽ ሳኪት ዘዘንብዖ ንደናግርዎ ካብ ከቢታት ከማን ክድሕኑኩም ዘለዎም ሓቂ ጥራይ ክዛረቡ ከም ዘለዎም ናእሽቲ ነገራት ኣሎ ብዛ ዓዲ እስኻ ንታሕቲ ርኢኻ ከምዚ ጌርካ ንታሕቲ ክትዛረብ ከለካ እንታይ እዮም ዝብሉ ሓሳዊ እዚ ሕሱ እዩ ዘሎ ኣይ ኮንታክት ዓይን ክትሪኦ ኣለካ ሕጂ ንሕና ልሙድ እዩ ኣብ ዓድና ኣብ ቅድሚ ጋሻ ገለ ክትከውን ከለካ ዓብይ ክኸውን ከሎ ቅድሚኻ ማለት ናይ ክብረት ተሓቲኻ ኣይኮንኩም ይኮነና ግና እዚኦም ከምኡ ወሒድዎ ንእሽተይ ባህላዊ ጉዳይ ላግን ናይ ኤምፓወር ጉዳይ ሕጂ ንሕና ኣብ ከምኡታት ነብል ኣብቲ ትምህርቲ ቋንቋ ገለ ኣብ ምትርጓም ኣብ ምሕጋዝ ኣብ ገዛ ከመይ ገይሮም ይረኽቡ ዳሕራይ እንተ ተቐቢሎሞም ከዓ ከመይ ገይሮም ይቆስኑ ቅድሚ ምቕባል ኣሎ እቲ ማለት እቲ ኣገባብ ናይ ሬፊጂ ኣፕሊኬሽን ናይ ኣሳይለም ኣገባብ ክልተ ብርኪ እዩ ዘለዎ ሓደ ተቀዳማይ ብርኪ ናይ ምምሕዳር ውሳነ ናይ ሆም ኦፊስ ስለዚ ንስኻ ሆም ኦፊስ ኣብየኒ ኢልካ ብዙሕ ክሸቐል የብልካ እቲ ቀንዲ ንስኻ ክተቕርቦ ዘለካ ንኮርት ከማዕቢኻ ክትርኢ ዘለካ ናይ ኮርት ጉዳይ ከዓ ናይ ሕጊ ጉዳይ ከዓ ናይ ፋክትስ ናይ ኤቪደንስ ስለዝኾነ እቲ ቅድም ክትመፅእ ከለካ ዝበልካዮ ኣብኡ ተመርኮሰ እዩ ንዕኡ ከዓ እንታይ ጭብጥታት ኣለካ ንዕኡ ከዓ እንታይ ፋክትስ ኣለካ እንታይ ዶኩመንትስ ኣለካ እዩ ኣብ ኮርት ከዋፅኣካ ዝኽእል ኣብዚ ናይ ምምሕዳር እንተኮይኑ ከምድላይ እቲ ኬዝ ናትካ ሒዙ ዘሎ እንተዳ ፅቡቅ ቆሪሱ ተሓጒሱ ኣሎ ممكن يحذفك انت ده قرير كمان ናቱ ኣብ ኢሉ እያ ዲስክሬሽን ነው ግን እታ ናይ ኮርት ኣገዳሲ ስለ ዝኾነት ኣብ መጀመርታ ክመፅእ ከሎ እቲ ናቱ ኬዝ ተቐዳመይቲ ኢንተርቪው እንተ ደኣ ኣቀራርባ ሕማቕ ኮይና ዘንቢዓ ኣብ መወዳእታ ኣብ ቤት ፍርዲ እውን ኣብቲ ካልኣይ ብርኪ ኣገዳሲ ዝኾነ ብዛዓዲ ነቲ ናይ ሆም ኦፊስ ውሳኔ መብዛሕትኡ 99 ካብ 100 ሆም ኦፊስ ይቕይሮ እዩ
تدا حق انجبتات الحسكا مسيها مالتي لنا حتى هنا كريديبيليتي له علتات تجاجي أبزربات تجاجي أبجلة تجاجي تأخذين كا سلازي كم زمان مثلا نجارة فانو بتعمل طبعا مزخونة حبرتها كوهاو معلوم كتم برو ما حدي باك جراوند لهم تكالات لهم هاي مم. نا أوتاد نكتب مالتي قال أتي والكان تاي أذكر أني هانت هذا والكان هو تي مالسي تي سب كل من قد ميسيو وي سجيرو ابتزدلو بوتا مس بصحه بتنقاق حبريتا ناي محتات بتنقاق ناي مخاد بتنقاق نغرات ناي مراي حلافنت كيبلون ديو قداي يو تراي الكاسي كله تزغبرو جيجاتاتون انا قداي سلازخون كي كبل دو مغنيات ايكونون ناتو حلافنت كوسد سي كندي برسنت مخانو بزي قدس ناتو حلافنت كوسد سي اي قبؤون دو يوتناتي حتو أو نحن حجي بيورلي أبتناي مجلسي وي definition ناي refugees بحال بconvention كي زلمنا مالتي العدوت الزكاة ما أقدر هذا وكاب persecution كاب وصعان كاب شكونان كاب عمسن جبعن زهدم مالتي دي ذي كم زعم السلسل معلبة ناتو في سيف هذا تقدم لي معلبة ناتو آه، نعو بحسنا كتبات تخل عدي مش بس أسايلم حتى له عد إنجليزي بس أقول له كاب عسرت أن علي سيف تكون هجرات رئيسي بس سلذي مالت من أنت بتقدم هاي بس أحكي عدي إتكازي حقا بالي كاليو كنتي بزح زبالنا مخنيات له قال يوم ناتهم تارجت عد إنجليز غيرهم يمسؤول له بار كالي أنت هم زبلون نسوم أبزيك بس أحزف عليه عقم زلوي نايجن زبل نايجن عقم زلوي أنت عقم زي بقوله أبتي دوباتي كرتتي له زلنا أبي إثيوبيا دي أب سودان دي أب جلي زلنا سلازي نحنا بكوتا زي نمس كاب إيجيبتي كاب سودان كاب جلي أتي عقم زي بقوله تزيك أنت حكاني هذا زخانة جنوين زخانة رفيجي نسي إذا جنا مسترافي كنت حوابيرو مسجلة زنسي جلي إلى مستوى بلو معناتهم تجي في مالت لأن third country third safe country حتى قد داسي كفولتو في مالت سيدتانيا الإنجليزي هو بزح تشالنج حتوتات اللو كل شيء زلوا أنا بالنت اليوم توريس قدمي زي حجز إنه بلا سرعتنا يكون سرداتي تا إن admissible زبل ذو خونه يكون أبزع عدي كاب إيروبا زي كاب سيف هاجر سلازم مثلا يقولون عقبها حتت زبل مالك إن عدم سبب الكتوكل فتصل سلازي مثلا يقولك عدها خلنا سكاين عدها كتب لها سايت قالين حدث عدي مثلا كتبها تخيل رواندا دخيبنا الكالنا إلهم نتيجة ساي كاب عدهم كرهقوا جالين يوم مالتي إذا وش كمان بخال أزرارات أخرى push back كان زي مسأكة ما أقسم مع اللي تسددني أبتعدد خيمة عد إنجليز ما غير تي نقومش يقبلون يوم صدقني قال إذا تحمق ورا خيط كمان يدل يوم ثم كي موضوع بوش باك بوليسي زبها قال تي ساتهم كان دي بروزاليو مالت بزوح تحدث زي مبزحتهم زمرتو زلو ناي بوليتيكا عقبة حتى تزيكون ناي ايكونومي عقبة حتى تزيكون سلازي نحنا نحتاج نمتى أبها قرام زين فتحة نمتى دي أبزي مسيوم نحنا سي ثلاثنا باردن بجت نحنا بيقول نعم أبعدهم وصلنا له زخول مالك بجت زين بقبل أب إترا ديو أب سومال ديو أب سودان ديو أب قلب زي قدستان عبيت هاجرات سايز اللون ولذي كم حساس بقى كمان قال قال أبتن بعد ليبيا بعد إيجيبت قال أبقى وين نمتى بحر خيسة قرو خلو مساعدهم تسمع معنا كمان سايزين البلد
تي حتى ناي ريفيجن حتى ناي أربعة حتى تي أسايلم سيكرس مسلطان تأساسر زخونة ناي بحكي تحساسهم قداي نتم بوليتيشنس ناي إيروبا نابلت يمن أبوزح هجرات أوروبا نازل مخنيات بمقبر بزح سلطان نايتهم ليبرال ويكا نايتهم سوشيال ديمقراطيك أوروبا اندا فرارحو ويكا نقوم اندا بولو يموصوا له ولا قد مي لومي تمالي لومي تينا يمود داتا ساي فرنسا فرنسا عند هذا الله أب شو بدنا اللغة أنا فرنسا هذا شو بدنا ينزل اللغة أنا ما شو بدن فرنسا حجي لومي تودي ماتي بزح فرح نيرو سقات نيرو يمان كمسي زبل مالتي انت تقدم اي بركي نايت الكشن زحالف سمون زغورو بزحم سيوم نيرو اجيت يوم انت حاجات حاضرهم درجه لو ماجوريتي سيوم الو ስለዚህ ኢሮፓ ክመፅእ ተገሚቱ ዝነበረ ናይ የማን ምስፍሕፋሕ ፀቢቡ እቲ ምክንያት ቀንዲ ናይ ረፊጂ مم. እታት ስለ ዝኾነ ንሕና ነቲ ስደተኛ ግዳይ እዩ መበሊና እቲ ሩት ኮዝ እናቱ እቲ ናይ ብሓቂ ምክንያት መሰረታዊ ምክንያት ኣብ ዓዱ ዝተጋንፎ ሕማቕ ኩነታት ኣብ መገዲ ከዓ ካብኡ ዝኸፍአ ኣብቲ ዝመፆ ዘጋይሾ ዘሎ ሃገር ከዓ ናቶም ፖለቲካዊ ኩነታት ስለ ዘሎ ናይዚ ኩሉ እዚ ግዳይ ይኸውን ካልእ ከም ዝበልናዮ ጋሻ ዓሻዮ ትፀንሐ ማለት ኣይርድኦን እዩ ስለዚ እቲ ፀገም ብቀዳማይ ደረጃ ናቱ ዘይኮነሲ እቲ ፀገም ክሳብ እግሩ ዝተክል ክሳብ ዝቕበልዎ ክሳብ ዝቐስን ምትሕብባር ወሳኒ طبعا ብወገን ሩዋንዳ እንታይ ኣሎ ዝወፅእ ሓድሽ ሓበሬታ እቲ ዘይተኣደነ ገንዘብ ክትወስድ ምዃናን ኣብ እውን ኣባይቲ ሃኒፃ ምህላዋ ንዖም ዝኸውንን ዜናታት ወፅእ ነይሩ ግን ከዓ እቲ ዝተሃነፀ ኣባይቲ ዝተባህለ ንካልእ መዓላ ከም ዝወዓለ እውን ኣነ ሓበሬታ ኣንቢበ ነይረ እቲ ገንዘብ ዝተሰማምዕሉ ወይ ትስምዕ ብሓፈሽኡ ከመይ ሕጂ ክኸውን ብወገን ሩዋንዳ ዝወፅእ ሓበሬታ እንታይ ኣሎ እንድሕር ዳኣኒ ነቲ ጉዳይ ዝፀሉ ኮይኑ ማለት እዩ እቲ ንሩዋንዳ ተሰሊዑ ዝነበረ ባጀት 57 ሚልዮን ዓብይ እዩ ገንዘብ ብተግባር እዚ 57 ሚልዮን ኣብ ሩዋንዳ ኢንቨስትድ ኮይኑ ድዩ ኣብ ረብሓ ናይቲ ፕሮጀክት እንተተባሂሉ ኣይተገበረን ባዕሎም ከማን ናይ ሩዋንዳ ናይ ወፃኢ ሚኒስተር ንሕና ካብ 2,000 ንላዕሊ ክንቅበል ኣይንኽእልን ኢና ረፊጂስ ከዓ ዓዲ እንግሊዝ ዘለዉ ክምለሱ ኤክስፐርት ዝኾኑ ልዕሊ 9,000 እዮም ናይዚ መንግስቲ ሃበና ንሕና ከመን ዓቅሚ የብልናን ዝብል ብዙሕ ምክንያታት ነይሩ ማለት እዩ ምስቲ ኩሉ ካልእ ኮረፕሽን ምስ ክልምታት ዓድታት ውሕስነ ዘይብሉ ቀይዲ ውሕስነ ዘይብሉ ዓይነት ኣሰራርሓ ኣፍሪካ ገለ ትርኢ ከለካ ኣብኡ ከም ዘይበዓለ እዩ ግና እዛ ሚኒስተር ሕጂ እዛ ሓዳስ ሚኒስተር ኩባ ናይ ውሽጣዊ ሚኒስተር ትማሊ እውን ብዛዕባኡ ሓቲቶምማ እዮም እንታይ ክኸውን እዩ እዚ ገንዘብ እዚ ክትመልስዎ ዲኹም ገለ የለን ሓቲቶምማ ንሳ ኢላ ንሕና ካብ ቅድም እዚ ገንዘብ እዚ ማለት እቲ ማጆሪቲ ዝነበሮ መንግስቲ ውሳኔ ዳኣ እምበር ንሕና ተቃወምና ኢና ኣብቲ ፓርላማ ሕጂ ወይ ናብ ስልጣን ምስ መፃና ንሕና ሪቪው ክንገብሮ ኢና ዳግሚ ርእቶ ክንገብረሉ ኢና ብከመይ ኢና ንሕና ንግደግሚ እዚ ክንጥቀመሉን ክንመልሶን ንኽእልን ካልእ ስታይ ስለዚ ኣብ መስርሕ ዘሎ እዩ ግና ደፍነትሊ በቲ ቅድሚ ሕጂ ንዝኸደ መደብን ንዘውሃበ ዕላማን ኣይኮነን ሕጂ ዝብል ዓይነት ኣንፍታት ይባ እዚ ኩሉ ቻርሳን ቅልጡፍ ዝኾነ ሕቶታት ነቲ ክራይሲስ ናይ ሬፊጅያ ዝሃበቶ መልሲ ዳኣ እምበር ከምቲ ዝበልኩካ እቲ ሕግታት ክሳብ ሕጂ ኣብ ቦትኡ እዩ ዘሎ ኢንኣድሚሲቢሊቲ ዝበሃል እዚ ከይዱ ኣብ ላዕለዋይ ኣብ ፓርላማ ካብኡ ኣብ ሃውስ ኦፍ ሎርድስ ከይዱ ዝፀደቐ ሕጊ ክሳብ ሕጂ ኣክቲ ሕጊ እዩ ኣብ ቦትኡ እዩ ዘሎ ግና ነዚ ሪቨርስ ክትገብሮ
اوفر تايم ክትገብሮ ትደኣ ኮይንካ ሓደ ኣልተርናቲቭ ዝኾነ ሕጊ ተምፅእ ኣለካ እቲ ኣልተርናቲቭ ዝኾነ ሕጊ ንምግባር እቲ ሕጂ ሒዞሞ ዘለው ቢል እዩ ካልእ ናይ ምምሕዳር ውሳነታት ከም ዝበለቶ ማለት ኣብ ፖሊስ ኣብ ገለ ገለ በለ ብዙሕ ማለት ምምሕያሽ ክንገብር ኢና ኢላ ኣላ ማለት እዩ ስለዚ እቲ ገንዘብ ከም ዝበልክዋ it was not 57 it was 75 ሚሊዮን ማለት እዩ 75 ሚሊዮን እዩ ስለዚ ዳግም ሌቶም ክግበረሉ ብርግፅ ከምቲ ሕጂ ሒዞሞ ዘለው እቲ ናይ ሩዋንዳ ጉዳይ ከምቲ ፕራይም ሚኒስተር ኬር ሰመርስ ከም ዝበሎ ዝሞተን ዝተቐበረን ጌርኩም ውሰድዎ ኢሉ ማለት እዩ ክልተ ቃል ደድ ኣንድ ባድ ስለዚ እንድዒ ዝሞተን ዝተቐበረን ኩዒትካ ዝወፅእ ኣይመስለንን ሓድሽ ፖሊሲ ትመፅእ ዘሎ እዚ ማለት ተስፋ ዝህብ እዩ ብሓፈሽኡ ነቲ ኣብ ዘሎ ግን እንታይ ኣሎ ሕጂ ኣብዚ ዓዲ ብዙሕ እቲ ተኣኪቡ እዩ ዘሎ እቲ ፋይልስ ብዘይ ውሳነ 9,000 ዝኸውን ሰብ እዩ ኣብ ትፅቢት ዘሎ ማለት እዩ ኣብ ዳሕረዋይ እዋን እውን ካብ ሆቴላት ኣውፅኦም ካብ ገለ ኩሎም ኣብ ኮንሰንትሬሽን ካምፕስ ዲቴንሽን ገለታት ብዙሕ ነገራት ኣሎ ማለት እዩ ካልእ እቲ ናይ ሌጋል ኤድ ዝበሃል ጠጠው ኣቢሎሞ ነይሮም ሌጋል ኤድ ጠጠው እንተቢሎሞ እቲኦም ጠበቃታት ኣይጠበቁልካን እዮም እስኻ ግና ቀደም መሰል ኣለካ ብኮንቨንሽን ደረጃ እንተ ደኣ ንስኻ ኣሳይለም ሲከር ኮይንካ ሌጋል ኤድ ክግበረልካ መንግስቲ ክከፍለልካ ነቲ ጠበቃ ብነፃ ይሰርሓልካን ክክፈል ኣለዎ ወይ ንስኻ ትኸፍሎ ወይ ካልእ ሰው ዝከፍሎ ኣለዎ ማለት እዩ ሕጂ ኣብዚ መንጎ ጠጠው ኣቢሎሞ ነይሮም ሕጂ ንሕና እንታይ ፀገም ተጓኒፉና ነቶም ሰብ ክኣስርዎም ከሎ ወይ ዲቴንሽን ክገብሩ ከሎ ወይ ሓደስቲ ክመፁ ከሎ ኣይቅበሉኻን እቶም ጠበቃታት ሕጂ ውሕዳት ጠበቃታት ቮለንቲር ነይሮም ማለት እዩ ኣብ ናይ ትርፊ ግዜ ናቶም ይተሓባበሩ ምስ ከሚ ኦርጋናይዜሽንስ ማለት እዩ ናይ ሂውማን ራይት እሳቶም ሕጂ ብጣዕሚ ብጣዕሚ ኣርጀንት ዝኾነ ኬዝስ እቶም ኣብ ዲፖርቴሽን ዘለው ንምስዳድ ኣብ ነፋሪት እቲ መደብ ዝነበረ ብፎር ጁላይ 4 ጁላይ 7 ጁላይ ሓንቲ ነፋሪት ክትብገስ ማለት እዩ ወላብቲ ናይ ነፈርቲ ከማን ኣይወስድን ኣይለን ነይረን ማለት እዩ ያን ኣብዚ ብዙሕ ክትዒ ነይሩ ንምንታይ ኣብ ፓርላማ ኣብ ኮርት እውን ኣብይዎ ነይሩ ኮንቬንሽን እውን ተሰይሩ እዩ ናይ ኤሮፓ ኮንቬንሽን እውን ተሰይሩ እዩ እዚ ኩሉታት ረጊፁ እቲ መንግስቲ ኣክቲ ገይሩ ዝኸይድ ዝነበረ ምናልባት ብናይ ሚሊተሪ ነፈርቲ ከማን መወሰዶም ነይሩ ማለት እዩ ከምኡ ከም መደባት ነይሩ ስለዚ እቶም ጠበቃታት ጠጠው ኢሎም ስለ ዝነበሩ ዓብይ ፀገም ነይሩ ሕጂ ሓድሽ ነገር እንታይ ቀዳማይ ነገር እንተ ደኣ ነቲ ናይ ሩዋንዳ ጠጠው ኣቢሎም እሞ ፕሮሰስ ክገብርዎ ኣለዎም ነዚ 9,000 ነዚ ፕሮሰስ ንምግባር ትማሊ እታ ሚኒስተር እንታይ ኢላ ንሕና ዓደስቲ ኬዝ ወርከርስ ነዚ ጉዳያት ዝሳለጡ ምናልባት ፋስት ትራክ ዝበሃል ኣሎ ዘድን ዲክሌር ኢት ግና ናተይ ግምት እዚ ፋስት ትራክ መገዲ ገይሮም ክቃልልዎ እቲ ዝግብኦ ይግብኦ እንታይ እቲ ዘይግብኦ ከዓ ይግብኦን ከዓ ዘይግብኦ ከዓ ሽዑ ናብ ኮርት ይኸይድ ኮርት ከዓ ናታ ውሳነ ትህብ ማለት እዩ ኣብዚ ዝሓለፈ እዋን ወላ እቲ ኮርት ከማን ዲስኤብል እዩ ነይሩ በቲ ናይ ኢናድምስበል ሕጊ ሕጂ ግና ጠበቃታት ክሰርሑ ኮርት ክሰርሕ እዩ እቲ ፕሮሰስ ክጅመር እዩ ትራክስ ክኸይድ ማለት እዩ ሕጂ ስለዚ ሓድሽ ከዓ ዝመፁ ሓደስቲ ከዓ ዝመፁ ኣይሰኣን እዮም ኣብ ከባቢ 100,000 በሎ ሕጂ ኣብ ናይ ረፊጂ ካንስል ቀዳማይ መፅናዕቲ ገይሩ ነይሩ ብዛዕባ እዚ ጉዳይ እዚ ኣብ ቴሌግራፍ ትበሃል መፅሄት ብዕለት 28/6 ወፂኡ ነይሩ ማለት እዩ ታቶም እንታይ እዮም ዝብሉ እቶም ረፊጂ ካንስል ማለት 60,000 ማለት ምናልባት ብፋስት ትራክ ገለ ክኸይድ እዩ 30,000 ከዓ በብቁርብ 30 ቤት ናቶም
ኣብ 2024 ክሳብ ሓደስቲ ኣብ ክሳብ መወዳእታ 2024 ማለት እዩ 27,000 ኤክስፔክት ገብሩ ሓደስቲ ክመፁ ናብዚ ዓዲ ሕጂ እቲ ባሕዚ ኣሎ ትማሊ ስኩበር ክዛረብ ኮላ ንሕና ቦርደር ኮንትሮል ክንገብር እንተኮይና ነቲ ኣሳይለም ሴከር ኣይኮናን ንሕና ታርጌት ክንገብር ዘለና ንሕና ነቶም ትራፊከርስ ኢና ማለት ታርጌት ክንገብር ዘለና ንዖም ኢና እምበር ነቲ ዕቁባ ዝሓትት በቲ ናቱ ኣገባብ ክመፅእ ናቶም ኢንዲቪድዋል ፃዕርታት እዩ ስለዚ እቶም ቀንዲ ነዚ ነገር እዚ ብዘይ ሕጋዊ ኣገባብ ዘናሃብርዎ ዘለዉ እቶም ማለት ደለልቲ ስለ ዝኾኑ ንዓቶም ኢና ካብ ሶርሳት ሒድና ክሳብ ናይ መወዳእታ ክንከታተሎ ዝብል መደባት ሰሪዕና ኣለና ትብል ነራ ማለት እዩ ፅቡቅ እዚ ክኸውን ይኽእል እቲ ሓድሽ ጉዳያት ፅቡቅ እቲ ተስፋ ብስራት ኣነ እንታይ ዝብሎ እቲ ብስራት ሌጋል ኤድ ክጅምር እዩ ሕጂ እዞም ሓደስቲ ሰብዕሉ እንተለዉ እዞም ሓደስቲ ጉዳያት ናቶም ተቋፂሩ ዘሎ ዓዲ እንግሊዝ ዘለዉ ኣብቲ ሲስተም ክወፁ የብለውን ኣብቲ ሲስተም ተጠው ክብሉ ኣለዎም ሽዑ ሕጂ ጠበቃታት ክደልዩ ኣለዎም ጠበቃታት ዘይረኽቡ እንተኮይኖም ክንተሓባበር ንኽእል ኢና ኣብ ካልኦት ከማን ኣለዉ ዝተሓባበሩ ጠበቃታት ገይሮም እቲ ናይ ፕሮሰስ ናይ ዕቁባ ምክታል ቅድሚ ሕጂ ጀሚሮም ይነበሩ ምስዕሎኖም ኮፍ ዘብልዎም ነይሮም ሕጂ ክጅምር ስለ ዝኾነ በጋባብ ክኸድዮም መሰሎም ከዓ በቲ ናይ ኢንተርናሽናል ሕጊ ናይ ኮንቨንሽን ሓደ ካልኣይ ናይ ሂውማን ራይት ኣክት 1989 ዝበሃል ኣሎ which is incorporated ናይ ሂውማን ራይት ዲክሌሬሽን ኩላኹም ዘለዋ ሕጊ ገይሮማ ማለት እዩ ስለዚ ብክልተ ኣገባብ እዮም ዝቕበሉ ዝዓዲ ነይሮም ማለት እዩ ብኮንቨንሽን መሰረት ከም ሬፊጂ ብናይ ሂውማን ራይት ማለት ሕጊ ከዓ ከም ፕሮቴክሽን ይቕበሉ እሱ ምናልባት መስራሕ ክጅምር ስለ ዝኾነ እቲ ጉዳይ ናቱ ኣገባብ ክሕዝ ክጅምር እዩ ሰለስተ መዓልቲ ኢና ጌርና ዘለና ከም ዝበልናዮ ብዙሕ ፀገማት እዩ ዘሎ ግና ኣብዛት ከማን እቲ ኮንታክትስ ከማን ብወገና ጀማሚርና ኣለና ማለት እዩ ክኸውን ዘለዎ ብጣዕሚ ፅቡቅ እቲ ዝሃብካኒ ሓበሬታ መረዳእታ ዘየመስግን ከም ዝበልካዮ ቅድሚ መዓልታት ስለ ዝገበረ ሓድሽ መንግስቲ እዚ ቅፅልካ ክንሪኦ ኢና ከመይ ምዕባለታት ኣሎ እንታይ ለውጥ ኣሎ እዚ ንገብሮ ዘለና ዕለት እዚ ንገብሮ ዘለና ዕላል እሞ ዓዲ እንግሊዝ ትቕበላላ እሞኒ ካብ ዓድኹም ውፁ ወይ ከዓ ካብ መንገድኹም ናብኡ ኣብሉ ማለትና ኣይኮነን ዘሎ ሓበሬታ ክንነግር ስለ ዘለና ጥራሕ ነቕሪብናዮ ዘለና እዚ ክምነተይ መልእኽቲ እዩ ካብዚ ወፃኢ ኣነ ወዲ ኣለኹ ዝነበረኒ ሕቶታት ዝረሳዕኽዎ እንተሎ ከም መዘኻኸሪ ክትጠቅስ ቁሩብ ሰከንድታት ዕድል ክበካ እየ ካብ ዝተረፈ ግን ወዲ ኣለኹ ኣነ هو نحن تي ناي حتى ناي ريفيجي وناي هذا التعوبة ترى يعني يكونن قفعتات لأنه وسعتات كوسعتات عقبة حتى بحاتيا زي مثلا زي نحن حقاوي مثالي حق ما ساوي مثال سلازو هنا أبوتو له مالتي متبع زي كونسي قداي نايز زخونة قدني في ناتو مثال كتكم فما بزز لو نحنا انتينا نبلزلنا بعد نجم زلو سوي لهم كوف كابيبلو مثلا من قبوم فتلو كومنز تحاور له مثلا قال افريتو خور لهم كوداكتيف خور لهم كمهارو لهم بالمهار صرح لو نفس قدر له بعدي السيستم الذكاء اوتوماتيك كذا تقدي لهم قبلوا له قبلوا ماتي تخيل ማለት ንሕና ናትና ባህጊ ካብ ዓዲ ስደት ክመፁ ዘይኮኑስ ንሶም ኣብኡ ማለት ቀሲኖም እቶም ኣብ ወፃኢ ዘለና ዓድና ክንመለስ ይትናትና ማለት ስለ ዝኾነ ናብኡ ኢና ንሕና ንደፍእ ማለት እዩ ክብረት ሃበለይ ሰላም መዓልት ንዓኻ